እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ካብ 91 ክሳብ 2001። ዓርቢ 24 ግንቦት 1991፣ ሰዓት 1:10 ድሕሪ ቀትሪ። ኣብ ኣስመራ ብቕንያቱ ድምጺ ጠያይትን መዳፍዕን ካብ ቀረባ ይስማዕ ስለ ዝነበረ፣ ቤት ትምህርቲ እውን ብሰንኪ ተኸሲቱ ዝነበረ ኩነታት ዕጹው ብምንባሩ፣ እቶም ህዝቢ ብሃንቀውታ ንዓመታት ዝጽበዮም ዝነበረ ተጋደልቲ፣ ሃንደበት ብጎደናታት ኣስመራ ምስ ኣግማሎምን ኣጽዋራቶምን ንመግዛእቲ ጸሪጎም ቅልቅል ክብሉ እንከለዉ ኣብ ገዛ እየ ነይረ። ሓንቲ መሓዛ ሓፍተይ ዝኾነት ጎረቤትና ነቲ ውዑይ ዜና ክትነግረና እናተሃንፈፈት ትመጽእ እሞ፣ ሬድዮ ኣስመራ ናይ ኢትዮጵያ ከፊትና ብስራት ነጻነት ክንሰምዕ ትሕብረና። ኣነ ቆልዓ ስለ ዝነበርኩ እንታይ ይፍጸም ከም ዝነበረ ይርድኣኒ ኣይነበረን። ካብ ዓበይቲ ይሰምዖ ከም ዝነበርኩን ካብ ስምዒታቶም ይርድኦ ከም ዝነበርኩን ግን፣ እዚ ወረ እዚ ሓቂ እንተኾይኑ፣ ኣቦታትና ክመጹ ምዃኖምን ብድሕሪኡ ብዘይ ድምጺ ጠያይትን ናይ ህይወት ስግኣትን ክንነብር ከም ዝኾንና ምግማቱ ኣየሸገረንን። ኩነታት ካብ ደቂቕ ናብ ደቂቕ ተቐያየረ። ካብ ፍርሒ ዝተላዕለ ኣብ ውሽጢ ልዳት ገዛና ኮይንና ነቶም ብኣፍ ደገና ዝሓልፉ ዝነበሩ ተጋደልቲ ብጩራ ክንዕዘቦም እኳ እንተጀመርና፣ ሃንደበት ግን ኣደይ ነቲ ንምሳሕና ተባሂሉ ዝተሰንከተ መጎጎ ምሉእ ቅጫ ሒዛ እናዘለለት ንግዳም ወጸት። ምሳሕና ኸኣ ተጋደልቲ በልዕዎ። ንመውረዲ ዝኾኖም በዓልቲ ድኳን ገዛውትና ኣደይ ፋጥማ እንጣጢዕ በጽቢጸን ኣቐበልኦም። ኣስመራ ተናወጸት። ገለ ኣዴታት ብዘይ ነጸላ፣ ገለ ምስ ቢሑቐን፣ ገለ ፍርቂ ርእሰን ዝተቖነና፣ ገለ ኣቦታት ምስ ናይ ለይቲ ክዳውንቶም፣ መንእሰያት ኣብ ኣፍ ታንኪ ተንጠልጢሎም ምስቲ ዝረኸበ ናይ ሓጎስ ንላዕሊ ዝትኩሶ ዝነበረ ጠያይቲ ተደማሚሩ ኣስመራ ፍሉይ ድምጽን ሕብርን ሓዘት። ፍስሃ ኾነ። መግዛእቲ ተደምደመ። ፍረ ጻማ ተሓፍሰ። ሓደ ዕለት ኣብ 1993 ምስ መተዓብይቲ ኣብ ጎደና ሸናዕ እናበልና ሃንደበት ኩነታት ኣስመራ ክቀያየር ተዓዘብኩ። ትካላት ብሓይሊ ክዕጸዉ፣ ብረት ዝሓዙ ኣብ ክፉታት መካይን ዝተጻዕኑ ገለ ተጋደልቲ ላዕልን ታሕትን ክብሉ ምስ ረኣኹ፣ ገለ ነገር ከም ዘሎ ብምስትብሃል ንገዛይ ኣተኹ። ትማሊ 20 ግንቦት ተጋደልቲ ህዝባዊ ግንባር ሓርነት ኤርትራ ብምኽንያት ቀጻሊ ወጽዓታቶምን ወጽዓ ስድራ ቤታቶምን መንግስቲ ዛጊት ፍታሕ ስለ ዘይረኸበሉ ንሓዋሩ እውን ዘተኣማምን ተስፋ ስለ ዘይሃበ ቀጻሊ ኣድማታት ስለ ዝወዓለ መንግስታዊ ንጥፈታት ደስኪሉ ውዒሉ። ነቲ ሽግር ንምፍታሕ ኣብ ዝተኻየዱ ቀጸልቲ ኣኼባታት ተጋደልቲ ርእይቶታቶምን ስምዒታቶምን ኣብ ርእሲ ምግላጾም ዋና ጸሓፊ ነቲ ሽግር ናይ መወዳእ ፍታሕ ክርከበሉ ናይ ግንባር ጉባኤ ከምቲ ተኣሚምዎ ዝነበረ ኣብ ዝሓጸረ ግዜ ክግበር ነቲ ህጹጽ ቁጠባዊ ሽግራት ከኣ ዝተፈላለየ ናይ ልምዓትን ካልእ መደባትን ኣወንዚፉ ባጀት ክስልዓሉ ወሲኑ ኣሎ። ብዘይካዚ እውን መዕርፎ ነፈርቲ ኣስመራ ከም ዝተዓጽወን ተጋደልቲ ኣብ ሜዳ ችቸሮ ተኣኪቦም ኣድማ ከም ዝገበሩን ከኣ ተፈልጠ። ተገረምና። ነቶም ከምኡ ዝገበሩ ሓያለ ሰባት ክኹንንዎም ሰማዕኩ። ናይ ተጋደልቲ ተፈጢሩ ዝነበረ ቅልውላው ዝምልከት እዩ። ብዛዕባ እዚ ጉዳይ እዚ ተጋደልቲ ይኹን ህዝቢ ኤርትራ ወይ እውን ዓለም ግጉይ መረዳእታ ከይህልዎ፣ እቲ ኣገባብ ብመጀመርያ ዘይሕጋዊ ኣገባብ እዩ። ብፍኑው ዝማዕበለ ናይ ሞብ ወይ ድማ ናይ ዕልቕልቕ ዓይነት መገዲ ዝሓዘ፣ ኣርያፖርት ምዕጻው፣ ካልኦት ትካላት ናይ መንግስቲ ምዕጻውን ምግዳድን፣ ኣብ ልዕሊ ህዝቢ ዘየድልዩ ሕማቕ ሕማቕ ጠባያት። ኣብቲ እዋን ብዛዕባ ኣድማ ክትሰምዕ ኣዝዩ ከቢድ ስለ ዝነበረ ኣስደመመኒ። ኩነታት ግን ቀልጢፉ ሃድአ። እቶም ኣብቲ ጉዳይ ዝተሳተፉ ተለቒሞም ተኣሰሩ። ስዒቡ እውን ድሕሪ እዚ ፍጻመ ነዊሕ ከይጸንሐ ንናጽነት ዝሰንከሉ ተጋደልቲ ኣድማ ክገብሩ ፈቲኖም ኣብ ማይ ሓባር ከም ዝተረሸኑ ኣብ ኣስመራ ብሕሹኽሹኽ ክዕለል ጀመረ። ገለ ዝሓዝን ገለ ድማ ገለ ገይሮም ይኾኑ እምበር እናበለ ዝኹንን ድምጽታት ካብ ህዝቢ በጨቕ በለ። ሓልዮት ተናጊፉ ኣይፈልጥን። ካብ ግዜ ናብ ግዜ ግን ብፍላይ ናይ ገለገለ ስንኩላን ጠለባት ካብ ዓቕሙ ንላዕሊ ከይዱ ስለ ዘሎ ግን በዚ ኣጋጣሚ እዚ ድሕሪ ሕጂ መንግስቲ ነዚ ጉዳይ እዚ ብዝኾነ ይኹን መንገዲ ብጸቕጢ ይኹን ብዝተፈላለየ ሕቶታት ካብቲ ዓቕሙ ዘፍቅዶ ንላዕሊ ክገብር ከም ዘይኮነ፣ ሕንቃቐ ከፍቅድ ከም ዘይኮነ እቶም ዘማርሩ ኣካለ ስንኩላን ኣጸቢቖም ክፈልጥዎ በዚ ኣጋጣሚ። ኣብ መወዳእታ ተስዓታት ንመጀመርያ እዋን ናብ ማእቶታዊ ወፍሪ ክኸይድ ምስ ደቂ መማህርተይ ናብ ዓዲ ቀይሕ ወረድኩ። ንመጀመርያ ግዜ ካብ ስድራይ ተፈልየ ናብ ካልእ ክፍሊ ኤርትራ ምስ መዛኖይ ይኸይድ ስለ ዝነበርኩ ሕጉስ በልኩ። ኣማስያና ኸኣ ዓዲ ቀይሕ ኣብ ሓደ ቤት ትምህርቲ ኣተና። መደቀሲ ክህቡና እናተጸበና፣ ንሎሚ ድራር ከም ዘየለን መደቀሲ ዝኸውን ፍርናሽ እውን ከም ዘይተዳለወ ተሓበረና። ከም ዝኾነ ኣብ ዛሕሊ ብዘይ መንጸፍ ሓደርና። ንግሆ ንቁርሲ ዝነቐዘ ፋፋ ወይ ፕሮቲን ምስ ዝተበጽበጸ ሳልሳይ ዓለም ጸባ ሂቦም ናይ 5 ኪሎ ሜትር ብእግሪ ተጓዒዝና 11 ጉድጓድ ክንኩዕት ተነገረና። ፈልሲ እውን ተኸልና። እንተኾነ ዝተኸልናዮ ግቡእ ክንክን ይረክብ ስለ ዘይነበረ፣ ገለ ኣጣል ኣብ ቅድሚ ዓይንና ሸምጢጠን ክበልዕኦ ተዓዘብና። ገለ ኸኣ ብሰንኪ ሕጽረት ማይ ሓረረ። ሓደ መማህርተይ ኣብ ቀዳመ ሰንበት ኣስመራ በጺሑ ስለ ዝመጸ፣ ሓደ ሶኒ ንግሆ ኣብ መስርዕ እንከለና ናይቲ ሽዑ ወዲ ርእሶም ዝተባህለ ስንኩል ሓላፊና፣ ነቲ ብዘይ ፍቓድ ኣስመራ ዝኸደ ተመሃራይ ሃንደበት ብጽፍዒት ተሳህሎ። እዚ ንኹሉ ተመሃራይ ንመፈራርሒ ኢሉ ዝወረደ ስጉምቲ ምዃኑ እዩ። ካብታ ዕለት ከኣ ኣብ ኤርትራ ሓደ ሓደገኛ ስርዓት ይስዕርር ከም ዘሎ ተረዳእኩ። 2001 ዓመተ ምህረት ናይ ካልኣይ ደረጃ ትምህርተይ ዝወዳእኩሉ ዓመት እዩ ነይሩ። እዚ ማለት ናብቲ መወዳእታ ዘይብሉ ሃገራዊ ባርነት ዝጽንበረሉ ዓመት ዝተፈረድኩሉ ምዃኑ እዩ። ኣብቲ ዓመት ካብተን ብስም ነጻ ፕረስ ሰሲነን ንህዝቢ ናይ ምንባብ ክእለቱ ኣማዕቢለን ንህዝብና ኣብ ምንቕቓሕ ዝነበራ ጋዜጣታት ብዙሕ ዝተማሃርኩሉ ዓመት እዩ ነይሩ። ኮይኑ ግን ዕለት 18 መስከረም 2001 ምሳሕ እናበላዕኩ ሬድዮ ድምፂ ሓፋሽ ወላዕኩ እሞ ብጋዜጠኛ ሰለሙን ኣበራ ዝቐረበ ዜና ምስ ሰማዕኩ ሸውሃተይ ተዓጽወ። ኣዝየ ኸኣ ተቖጣዕኩ። ንበዓል ሰቲት ተመሊሰ ከንብበን ከም ዘይክእል ተረዳእኩ። ኣብታ ዕለት ካብ ህግደፍ ርሒቐ ካብ ኤርትራ ክስደድ ከም ዘለኒ ሓሳብ መጻኒ። ክሳብ ሓሳበይ ክውን ዝገብር ናይ ትምህርቲ መንቀሳቐሲ ወረቐተይ ሓሪሩ ስለ ዝነበረ ግን ክሕባእ ነይሩኒ። ንኣዋርሕ ካብ ግፋ ድሕሪ ምኽዋለይ ከኣ ኩነታት ኣጣሊለ ነቲ ኣብ 91 ዘጣቃዕኩሉ ስርዓት ኣብ 2001 ራሕራሕክዎ። ክሳብ ሎሚ ኸኣ ገጽ ህግደፍ ንኸይርኢ ኣብ ስደት ይነብር ኣለኹ። ይቃለስ ስለ ዘለኹ ግን ዝምለሰሉ መዓልቲ እናቐረበ ይመጽእ ከም ዘሎ ነብሰይ ይነግረኒ ኣሎ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና ንመሰለይ ፍትሒ።